راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرى سمعتي لومي عربي 28 تنطري كل تشحن 20 كل تنيو علال مس نقص عركيون كم كل جزي عربي اب ساعتو كقربيو مكتالكم نعدمنا علتاو زينا كنقدمينا فلما ارستاتو ግብፂ 24 ኤርትራውያን ሓተት ተዕቑባ ናብ ዓዶም መሊሳ ኢትዮጵያ ኣብ ትሕቲ መዝገብ ሓላፊ ሃገራዊ ድሕነትን ጸጥታን ኣቶ ጌታቸው ኣሰፋ ተኸሲሶም ኣብ ማእሰርቲ ዝነበሩ 22 ሓለፍቲ ናይ ስልያ ትካል ነበር ብዋሕስ ክፍትሑ ተወሲኑ በሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ሶማሊላንድ ኣብ ጅቡቲ ወግዓዊ ናይ ስራሕ ምብጻሕ ኣካይዱ ሬድዮ ኤረና ዜና ብዝርዝር መንግስቲ ግብፂ ምስ ጓጊ ኤርትራውያን ሓተት ተዕቑባ ይቕጽለሎ ክብል ሂውማን ራይትስ ዎች ወቒሱ እቲ ሃገራዊ ተጣባቒ ትካል ብ27 ጥሪ ኣብ ዘርግሖ መግለጺ ኣብ ዝሓለፈ ወርሒ ግብፂ ቆልዑ ዝርከብዎም 24 ሓተት ተዕቑባ ጉዳዮም ብዝግባእ ከይጻሬት ናብ ኤርትራ ከም ዝመለሰቶም ኣመልኪቱ ብመሰረት መግለጺ እቲ ትካል ኣብ ወርሒ ጥቅምቲ ናይ ዝሓለፈ ዓመት እውን ብተመሳሳሊ ኣገባብ 17 ኤርትራውያን ሓተት ተዕቑባ ናብ ኤርትራ ተመሊሶም እዮም እቲ ሃገር ዕቑባ ክሓቱ ካብ ዓዶም ሃዲሞም ንዝመፁ ኤርትራውያን ብግዴታ ካብ ምምላስ ክትቁጠብ ምክትል ዞባዊ ዳይሬክተር ሂውማን ራይትስ ዎች ጆስቶርክ ፀዊዑ ኣብ ግብፂ ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ ዩኤንኤችሲአር ዝተመዝገቡ 20778 ኤርትራውያን ሓተት ተዕቑባ ኣለዉ ብዝሕ ናይቶም ኣብ ትሕቲ ዩኤንኤችሲአር ዘይተመዝገቡ ኤርትራውያን ሓተት ተዕቑባ ግና ክፍለጥ ኣይከኣለን መንግስቲ ግብፂ ኣብ 24 ታሕሳስ 2021 ናብ ኤርትራ ዝመለሶም 24 ሓተት ተዕቑባ ኣብ ዩኤንኤችሲአር ምዝጉባት ኣይነበሩን እቲ መንግስቲ ንሓያሎ ዓመታት ኣሲሩ ናብ ኤርትራ ክመልሶም ዝወጠነ ክልተ ኤርትራውያን መንእስያት ሳላት ጻዕሪ ተጣበቕቲ ሰብኣዊ መሰላት ሲቪካውያን ማሕበራትን ጉድሳትን ኣብ ዝሓለፈ ቅንያት ናብ ካናዳ ክጣየሱ ከም ዝኽኣሉ ይፍለጥ ላዕለዋይ ቤት ፍርዲ ኢትዮጵያ ብዝተፈላለየ ገበናት ተኣሲሮም ጸንሑ 22 ሓለፍቲ ሃገራዊ ድሕነትን ጸጥታን ተሃገር ነበር ብዋሕስ ክፍትሑ ከም ዝወሰነ ማዕከናት ዜና ካብ ኣዲስ ኣበባ ሓቢረን እቶም ሓለፍቲ ነበር ኣብ ትሕቲ መዝገብ ክሲ ዳይሬክተር ናይቲ ናይ ስልያ ትካል ዝነበረ ኣቶ ጌታቸው ኣሰፋ ዝተፈላለየ ክስታት ተመስሪትሎም ንስታት 3 ዓመታት ዝተኣስርዮም ገለ ካብኣቶም ምክትል ዳይሬክተር ነበር ኣቶ ያሬድ ዘሪሁንን ሓላፊ ክፍሊ ስልያ ጸረ ሽበራ ነበር ኣቶ ተስፋይ ኦርጌን ይርከብዎም ላዕለዋይ ቤት ፍርዲ ኢትዮጵያ ነቶም ብዝለዓለ ገበና ተኸሲሶም ኣብ ማእሰርቲ ጸንሑ ሓለፍቲ ስልያ ነበር ብናይ 30,000 ብር ወይ ድማ ኣስታት $6,000 ዋሕስ ክፍትሑ ዝወሰነሉ ንተቃውሞ ኣኽባር ሕጊ ሃገር ውዱቕ ብምግባር እዩ ኣቐዲሙ እውን መንግስቲ ኢትዮጵያ ብዝለዓለ ገበናት ክድዓት ሃገር ከሲሱ ኣብ ማእሰርቲ ሒዝዎም ጸንሐ መብዛሕትኦም ተወላዱ ትግራይ ዝኾኑ ላዕለዎት ሰበስልጣን ይወደግ ነበር ብዘይ ቅድመ ኩነት ከም ዝፈትሐ ይዝከር ኣብ ርእሲ እቲ መንግስቲ ፕሬዝደንት ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ልዕሊ ዝርከቦም ሰበስልጣን ትግራይ ኣንቢርዎ ዝነበረ ክስ እውን ኣልዒልዩ መንግስቲ ኢትዮጵያ ዝወስዶ ዘሎ ስጉምታት ምፍታሕ እስራትን ምልዓል ክስታትን ምስ ሓይልታት ትግራይ ናይ ምዝራብ መደብ ከም ዘሎ ዘንፍት ፖለቲካዊ ውሳኔ ምዃኑ ዝተፈላለዩ ወገናት ይገልጹ በሚኒስተር ጉዳያት ወጻኢ ዒሴ ካይድ ዝምራሕ ላዕለዋይ ልኡኽ መንግስቲ ርእሰ ምሕዳር ሶማሊላንድ ኣብ ጅቡቲ ወግዓዊ ናይ ስራሕ ምብጻሕ ኣካይዱ እቲ ሚኒስተር ካብ 26 ጥሪ ሒዙ ኣብ ዘካየዶ ናይ 3 መዓልታት ዑደት ምስ ጅቡታዊ መዘኑ መሐመድ ዓሊ ዩሱፍ ብምርኻብ ዘትዩ ክልቲኦም ሰበስልጣን ዘተይሉ ዛዕባ ብዝርዝር እኳ እንተዘይተገልጸ ኣብ ዝወርሒ እዚ ኣብ ዝካየድ ምርጫ ሶማልን ሓባራዊ ጸጥታ ክልቲአን ጎረባብትን ዘተኮረ ምንባሩ ዲፕሎማስኛታት ኣሚቶም ሚኒስተር ምክልኻልን ሓለፍቲ ጸጥታን ርእሰ ምሕዳር ሶማሊላንድ ንሚኒስተር ጉዳያት ወጻኢ ብምስናይ ኣብዚ ናይ ጅቡቲ ዑደት ከም ዝተሳተፉ ተፈሊጡሎ መንግስቲ ጅቡቲ ምስ ርእሰ ምሕዳር ሶማሊላንድ ጥቡቕ ዝምድና ካብ ዝመስረቱ ጎረባብቲ ሃገራት ምብራቕ ኣፍሪቃ ብቐዳምነት ይጥቀስ ጅቡቲ ምስ ርእሰ ምሕዳር ሶማሊላንድ እትገብሮ ዘላ ፍሉይ ርክባት ኣብ ውሽጣዊ ሶማል ጣልቃ ከም ምእታዊ ክብል ፌደራላዊ መንግስቲ ሶማል ተደጋጋሚ ተቃውሞታት የስምዕ እዩ كابرا سمعتي زينات تزازيمولو علال مسنوق سعركي سعب تحستنايو حجون مكتالكم نعدم راديو إيرنا راديو إيرنا كاب كتما باريس محلالف في إرتوران غازت إنياتا زدالو نتا راديو علال مسنوق سعركي
قدامي ده كتنبرني يركا ኢሉ ጀመረለይ ንጉሰ ሓጎስ ብዝዓብለሉ ድምፂ ሓደ ካብዞም ካብ ደገ ዝመፁ መንእሰያት እንደረኺበ ነይረ እናበለ ድማ ሃንቀውታይ ክዕብየለይ ቀዊሉ ጠመተኒ ዝያዳ ክነግረኒ ብትዕግስቲ ተጸበኽዎ ገርመካዩ ትግርኛ ጽቡቕ ገይሩ ይክእልኒ ግና ሃገራውነቱ ኣደንጹ ይዘብለካ ክትነብር ነርካ ሚሊ ኣብዛ ጽፍራኻ ማእተኻ ነርካ መቐን ሓካይ ኣነ ንርእሰይ እውን ሰቒለባየ ነቒሒ ዝብል ብዓዚኣቶም ክንዲ ዝንቕሐት ከባህለዎምሲ ካልእ ይኸውን ነይርኒ ከም ዝብል ገይርኒ ካባኻን ላዕሊ ሃገራውነት ዘለዎ ሰብ ረኺብካ ኢለ ላገጽ ኩሉ ካብዞም መንእሰያት የግደብ እንዲ ገርመካ እዩ አንዳዞም ካድራትናስ ክንደይ ኢሎም በጃኻ ኣብ ኣሜሪካ ተወሊዶም ንዝዓበዩ ዋላ እኮ እዮም ዘረድእዎ ኣገርመካን ኣየናዩ ትኸገርመኒ ደልዮ ዘለኻ እዞም ካድራትና ከመይ ገይሮም ነዞም ካብ ሃገሮም ርሒቖም ዘለዉ ከምዚ ዓይነት ንቕሓት ከም ዝህልዎ ምግባሮም እየ ዝብለካ ዘለኹ እዚ የገርመካን ማለት እዩ ንዓኻ ምግራሙ እንተገረመኒ እምበር እዚ ዝተገርመ የብሉን ኣውራዳ ኣይ ካብ ሃገሮም ርሒቖም ስለ ዘለዉ እኮዮም ከረድኡን ክኢሎም መን ኣለዎ ኸንደሞ ብኣካል መፂኦም ነተሓቅረይዎ ኣየናዩ ተሓቂ ትብሎ ዘለኻ እዛ ሰዋ ትበሃል ማሓስከር ከድካ ትዘናግዓላን መሪታት እናተዓዘብካ ትስዕሳዓላን ቦታ ምዃና ድዩ ተሓቂ ወይሲ ውትድርና ማለት ሓድሽ ዩኒፎርም ተኸዲንካ ሰልፊ ምቕራብ ጥራይ ገይሩ ዘቕርብ ስእሊ እዩ ሃገራዊ ኣገልግሎት ኣብ ኩሉ እኮ እዩ ዘሎ ከመይ ዝመሰለ ምዕቡል ማዓስከር ከም ዘለና እዮም ተዓዚቦም እቲ ማዓስከርካ ወታደራዊ ጥራይ ዘይኮነስ ኣካዳሚያውን ምዃኑ እውን ከመይ ድዩ ገሪሞም መስለካ ክነግረና ከለኹ ትነብር ነርካ በለኒ ንጉሰ ትንፋሱ እናህደአ እንኳዕ እምበር ኣይነበርኩ ነቲ ሓቂ ክትሰምዐ ስለ ዘይደሊ ኢኻ ሓቂ ዳ ባዕለይ እናነበርኩዎን እናረኣኽዎን ዳ ብእዝነይ ምስማዕ እንታይ ኢለዮ ካብ ደገ ዝመጸ ኮተት ዲኻ ብዛዕባ ኩነታተይ ክትነግረኒ ደሊኻ ዝብል መልሲ ሃብክዎ ቅጭና መጸኒ ግዳ ሓቂዳ ሰዋ ደሞ ስኻ ሕጂ ትፈልጥ ኢኻ መምራቕታ እኳ ካድካ ዘይትፈልጥ እዚ ጉዳይ እሞ ብዛዕባ እታ ሰዋ ትበሃል ማዓስከር ማዓስ ኮይኑ ነቲ ማዓስከር ዳ ከተማሓይሾ ከተጽብቖ ትኽእል ኢኻ ሳዕቤን ሰዋ እኳ እዩ ዘሸግረና ዘሎ ኢለ ከረድኦ ፈተንኩ ነቲ መወዳእታ ዘይብሎ ኣገልግሎት ሰባት ብልምዲ ሳዋ ኢሎም እናጸውዕዎ ይመስለኒ መንግስትና ድማ ኣብታ ሳዋ ኣተኪሩ ክሰርሕ ካብ ዝጅምር ነዊሕ ገይሩሎ
ካብ ሃገር ዝወፁ እንታይ ደኣ ኾንኩም ኣብ ዝበሃሉሉ ሳዋ መሪሩና እቶም ገና ኣገልግሎት ዘይተወሰዱ ድማ ሳዋ ፈሪህና ወይ ሳዋ ጸሊእና እናበሉ ስለ ዝተዛረቡ መንግስትናን መሓውራቱን ቃል በቃል ኣብዛ ሳዋ ኣተኲሮም ነሳዋ ናብ ከተማ ቀየርና ድማ ሰብ ከም ዝፈትዋ ክንገብር ኢና ዝብል ተበግሶ ዝወሰደውን ይመስሉ ሽም ሳዋ ናብ ኩሉ ስለ ዝበጽሐውን ኣብ እተናውሐ ጊዜ መስሕብ ቱሪዝም ክገብርዋ መደብ ይህልዎም እዩ ድሮውን በዞም ክዛወሩ ካብ ወጻኢ ኤርትራ ዝመጹ ዜጋታት የለማምዱ ኣለዉ ሳዋ ርኢናያ ከመይ ዝበለ ከተማ እንዲደኣ ኾይኑ ኢሎም ድማ ግረሙ ወይ ከም እተገረሙ ኮይኖም ይዛረቡ ሳዋ ደሞ እንታይ ሕማቕ ሳዕቤን ኣለዋ ትብላ ኢኻ ተምሃሮ ተፍርላ ጎኒ ጎኒ ድማ ሃገር ዘውሕሱ ጀጋኑ ትምልምል ንኹሉ እንተታትኮ ክትዳለይ ዘለካ ግና ወኒንካ ኸ ኣይትርስዕን ብቑሉ ልዕሊ ምኾንኩ ኢልዋ ሰብኣይ ብትምህርቲ ልዕሊ ብንቕሓት ልዕሊ ብውትድርና ኸ ልዕሊ ሕሰበስ ከም ኢለ ልዕሊ 30 ጊዜ ከተምረቕ ከላሲ ሰዋስ ክንደይ ኣፍርያ ኣላ ማለት እዩ ኢሉ ጠመተን ንጉሰ ብቑፅሪ ቀሚረ ክነግሮ ጽበየኒ ከም ዘይነበረ ዘከርኩ እንተኾነ ሳዋ ክንደይ ኣፍርያ ትኸውን ዝብል ሕትኡ መጽናዕቲ ዘድልዮ ምዃኑ ተኣመንኩ ነጻ ኾይኑ መጽናዕቲ ዝገብር ኣካል እንተዝርከብ ወይ እንተዝፍቀደሉ ንኹላትና ዝኸውን ሓቅታት መቕረበልና ነይሩ ካብ ኩሉ ኹርናዓት ሃገርና ዝመፁ መንእሰያት ብሓባር ክነብሩን ሓድሕዳዊ ፍቕሪ ከጥርዩን ዘበርከተቶ ኣብ ኣካላዊ ብቕዓት ተጻዋርነት ሃገራውነት ዝኣመሰሉ ባህርያት እተጻወተቶ ግደ በቲ ሓደ ሸነኽ በቲ ካልእ ሸነኽ ድማ ንኽንደይ ሕልምታት ኣፍሪሳ ንኽንደይ ረሚሳ ንኽንደይ ኣጥፊኣ ወዘተ ብኹሉ ሸነኻቱ ጽኒዕካ ንኹላትና ዘልዝብ መልስም እተረኽበ ኢለ ገመትኩ ነጊዜኡ ግና ሳዋ ዘበርከተቶ ብዙሕ ክኸውን ዝኽእል እኳ እንተኾነ ከምቲ መንግስትና ኣኪቡ ዘሰዓሰዓና ዓይነት ዘይምዃኑ ግና እምነተይ ኣጽናዕኩ ካልእ ሲትረፍ ሳዋ ብድሌትካ እትኸዳ ኮሌጅ ኣይኮነትን እሞ እዚ ዝረኸብከዮ መንእሰይ የግደፍ በድሌቱ ድዩ ናብ ሳዋ ኸይዱ ወይሲ ክትከይድ ኣለካ ኢሎም እዮም ወሲዶሞ ዝብል ሕቶ ክህቦ ፈተኹ ክዕለም ከይዱ ዶ ኢለከ በለነ ንጉሰ ስንብድ ኢሉ ኣብዚ ሓደ ፌስቲቫል ኮዩ ናብ ሳዋ ጌሹ ኣብ ኸለኸ ነቲ መመረቕታ ተሳቲፍዎ እሞ ንሱ ብዛዕባ ሳዋ እንቂሕኒ
ኢልካ ዲኻ ትግረም ዘለኻ? ካብቶም ተመረቕቲ ረኸብካ እንዲኻ? ንሱ እኳ ነዚ ተመረቑ ይተዓዚቡ። ብዛዕባ ሰዋ ገሊጹለይ ኣይበልኩ ኸናታ ሰብ በልንሱስ ኩሉ እዚ ናይ ሰዋ ይተርፍ። እዚ ናይ ልምዓት መደባት፣ እዚ ፖለቲካዊ ካይዳና ኩሉ ይድኒቑ ንሱሲ ዘይከማኻ ብዓድሚ ኢለኻ ብቐንዱ እዚ ከለኹም ነዚ ክትርእይዎ ይትኽእሉን። ትፈልጥ ተገሪሙ እንታይ ከም ዝበለኒ ሓተተኒ ንጉሰ ባዕሉ ክምልሳ ተጽበኽዎ። ኣነስ ኣብ ኣፍሪቃ ዘለኹ ዘይመስለኒ ዘሎ ኢሉኒ ከምዚኣ ገይሮ ካልኦት ሃገራት ኣፍሪቃ ሰራቕትን ኣዕዋልን የፈልፍላ፣ ንሕና ድማ ሃገር ዝከላኸልን ዝሃንፅን ሓይሊ ዓመት መፀ ነፍሪ እኳ ኢሉኒ። ካብ ፋብሪካ ሰዋ ሓገዝክዎ። ትካል መፍረሰብ ዝብል ሽምማ ኣባ ንሰውዒዳ ይቕበሉ ኢሉኒ ሰሓቐ። ኣብቲ ሰሓቕ ክሕወስ ሰናብኦይ ኣይፍቀዱለይን። ናብ ገለ ሓሳብ ዳ ኣትኹ። መልእኽቲ ዝበሃሉ መራሕቲ ነቲ ሰብ ዝበሃል ፍጡር ከም ዘለዎ ከም መሓድርዎ ይፈትውን እዮም። ናቶም ሰብ ክፈጥሩ ስለ ዝደልዩ ነቲ ሰብ ኣብ ሓደ ፋብሪካ እትዮም ከም ብሓድሽ ይጥፍጥፍዎ። ከምቲ ዝደልይዎ ዓይነት ምስኮነሎም ጥራይ ድማ እዮም ክቕበልዎ ዝደልዩ። እዞም መልእኽቲ ዝበሃሉ መራሕቲ ኣብ ሃገሮም ንኣሽቱ ኣማልኽቲ እዮም። ናይቲ መልሰ ይግደፍ እንደግዳ ቐጽለልካ ንጉሰ ኣይወድአን። ካልእ ከ እንታይ ደስ ኢልዎ ትፈልጥ? ከኣበለኒ ከመይ ገይረ ክፈልጥ? እዚ ዝበሃል ዘሎ ቖልዓ ብዛዕባና ዝፈልጦ ከም ዘይብሉ ጥራይ ክግምት ዝኽእል። ናይ ሰራዊት ናብራ ዘይውዳእ ጊላነት ከምኡውን ኣተሓሕዛ መሪርዎም ንዘቋርፁ እንታይ ዓይነት መቕጻዕቲ ከም ዝውሃቦም ከም ዘይፈልጥ ክግምት ይኽእል። ካብ ናይ መንግሥትና ዝተፈለየ ተሓሳስባ ዘለዎም መንግሥትና ዘይፈትዎ ሃይማኖት ዝኽተሉ እንታይ ከም ዝወርዶም ከም ዘይረኣየውን ይፈልጥ። ኣነ ዘይፈልጦ ድማ እዚ መንእሰይ ህግደፍ ተባሂሉ ዘሎ ኣብቲ ኣሜሪካ እንታይ ዓይነት መንፍዓት ኣለዎ፣ ክሳዕ ክንደይ ተመራማራይ ኣእምሮ ይውንን ዝብሉን ካልኦት ሓቅታትን ኣይፈልጠሉን እየ። ነጉሰ ዶ ፈልጦኸውን? እዚ ትብሎ ዘለኻ ግና እንታይ ይወጃኻ? ተቐውዲሳ እንድሕሪ ትመልሰና ካብ ኣሜሪካ ዝመፀ ኤርትራዊ ነበልኩኻ? በለኒ ንጉሰ ግርጭ ኢሉ። እታ ካብ ኣሜሪካ መምጽኡ እያ እዚ ንንጉሰ ክቈጻጸር ኣፍቂዳትሉ። ሕጂ እዚ ካብ ኣሜሪካ ዝመፀ መንእሰይ እንታይ ኣውራ ኣጒሳት ትመስለካ? ኣበይ ካይዳ ናይ ዝብለካ ዘለኹ ኣውራ ዝሕጐሰቶ ንሕና ጸወታ ዲሞክራሲ ክንፃወት ዘይምምራፅና ይሕጒስዎ ኢሉ ኣደንጸወኒ። ኣነ እውን ተስፋ ቖሪጸ ብቐልእ ኣዘራርባስ ሓራ ፖለቲካዊ መስመርና ይድኒቑ
ኢለ ሓገዝክዎ ገለ ናይ ምግራም ምልክት ኣብ ገጽ ንጉሰ ረኣኹ ኣነ ከምኡ ምዝራበይ ኣይኮነን ኣገሪምዎ የላ ግጽ ምንባሪሲ ካብ ቃናይን ካብ ገጸይን ዝነበረ መግለጽን ተረዲእዎ ነይሩ ሓራ ፖለቲካዊ መስመር ኣሎና ትብል ሓሳብ ግና ተመሊሳ ዘሰንበደታ እያ ትመስል በዓል ንጉሰ ነቲ ተለማመድዎ ዘረባ እዮም ዝደግሙ ስለዚ ከምዚ ሓቂ መሲሉ ክቐርቦም ከሎ ክግረሙ ግድን እዩ ካድራትና ነዚ ነፃ ፍርዳዊ ኣካል ዘይብሉ ስርዓት ሃገርና ነዚ ነፃ ባይቶ ዘይርከቦ ሰባት ከም ድላዮም ዘይንቀሳቐስሉን ዘይዛረቡሉን ዓይነት ኣመሓድራ ሓራ ፖለቲካዊ መስመር ኢሎም ክሰሚዎዮም ዝጽዕቱ ዘለዉ እቲ ዝብልዎ እናሓንሳእ ተመሊሱ የሰንብዶም ደኸውን ከይሰንብዱ ግና ምስ ዓበይቲ ስማት ተለማሚዶም እዮም ንባዕሉ እዚ ብዴሞክራሲ ኣይቆጻጸንየ ዝብል መንግስትና እኳ ህግደፍ ዝብል ሽም እዩ ዘለዎ ህዝባዊ ግንባር ንዲሞክራስን ፍትሕን ዴሞክራስን ፍትሕን ኣይ ጊዜኡን እዩ ድማ ይብል ኣብዚ ግዜ ዘሎ ህግደፍ